تمتوني بلولاي عمق بحري حصاري رين بيد سلة فخري وأحصيت منزشن دندوازا وقاقا في لندن كتامي مكانزا دقم جسة تيالا من كبيني يا زبلي قلف يا ميتا قلف يوريتنا حدا ولا اسمرا زركب الصلينا قلبي بالانتقالات لقيت عيني المزمان كبيدا ما زرتك زقم بيدا مكي زرب أفانا يبتصف إزنا إزناتي عمبابا يلا لا كرما ورماي رساس يلا لا كرما ناطق قوم كويت حاريني سبيت عقمك بنزعفني أنا بدابي الله حسفقنا سبعقي بلون كفلا دينا نسام عليك برتي زابد راويت جنتي بطبع بجخو كم صعد بلادي أفضراوي علمي من يورب يو أبتني يستاح مرك المئات دفئي بالكندا زحر الله تماطلك كم أملك كم تأملك نسايا والولي نسايا والولي نسايا والولي نسايا والولي نسام عليك بتي صابت رويت جنتك كبت صواب جفو كم تطول عليك أفض روي على مريك من يرمي وأبتك ستاح ملك المئات دفئي بالكنداء ولا يبيع يبيع انكم اخنيا زمن بالي نسايا والولي نسايا والولي نسايا والولي نسايا كتبازي حكيمة يا مغيرة سلام تخطاتلتنا إذا channel كما يتخونوا تبقى تكونوا ناي ووتر تمنيتنا يو كم ووتر فلوي سرحات حبريتا كاب كل زوريا عالم حزنا لكم كما نغرب لو مدما فليز بلا حبريتا حزنا لكم قريبنا لنا ناي لومي حزنا لكم قريبنا زلنا بزعبا قداي كعي بحرنا سلو زخوني زيادة أب بحرنا زتو كوري بفلاك بغنياتون نغيب بحرنا زملكات قداي أبو زكاي زلو نعوز تنكف أرساس لزلنا ينام زادر فدما بتخكل نتبحرنا دليتي استفل عليه ملكاكم وتخم زخلو نخنفلس لتحجزنا هايزي رزنا عالم بالدعم تعم تدرف سلو زخونت نبحك كبر لني مزعرف سعجز لنا مزلنا مدرخ دما تخيدا نزي دما بسفح كرينا بكبابينا زر زلو كم دما بعالم درجات زقبر زلو ودر كرينا وهنياتو اكلنا عالم سلو زغنا عبيت هجرات عالم زقبرو زلو دما عنا سلسلونا ግን ቀንዲ ኣብ ዞባና ዝተኮረ ወይ ምስ ዞባና ዝተሓሓዝ ሓበሬታ ይከውን ላይክ ምግባር ሰፖርት ምግባር ክሳብ መወዳእታ ምሳና ብፅናሕ ድማ ልዑል ኣገዳስነት አሜሪካ ትራምፕ ይሄ የግብጽ ምንድነው የትራምፕ የአሜሪካው ፕሬዝዳንት አቋም ነው። ስለዚህ በእነሱ ሐሳቤ ትራምፕ በአዲሱ ምርጫ ስራውን ሲጀምር በቃ ይሄንን አቋሙን ይዞ የሚያራምድላቸውና ሐሳቤ ትራምፕ በአዲሱ ምርጫ ስራውን ሲጀምር በቃ ይሄንን አቋሙን ይዞ የሚያራምድላቸውና አሁንም መጥቶ ምናልባትም ህዳሴ ግድቡን ምቱ ሊላቸው እንደሆነ አድርገው የሚያስቡ ህልመኞች ይመስሉኛል። وده موقف من اهم المواقف اللي كانت داعمه لمصر داعمه للحقوق ይሄ ደግሞ ለግብጽ ወሳኝ ደጋፊ የነበረ እና ግብጽ እንታይ ሕጅቲ ዝበሃል ዘሎ ግብጺ በተደጋጋሚ ኣብዚ ከም ዝገለጽናልኩም መንግስቲ ናይ ግብጺ ኣብ መምጻእ ናይ ዶናልድ ትራምፕ ስትራቴጂካዊ ካልኩሌሽን ገይሩ ከም ዘሎን ኣብ ዘበነ ዶናልድ ትራምፕ ኩሉ ዝከኣሎም ክገብሩ ምዃኖም ኩሉ ዝከኣሎም ብዲፕሎማሲያዊ ብካል መንገዲ እውን እንተኾነ ነዚ ጉዳይ ናይ ኒል ተረኺቡ ተሳኢኑ ኣብ ዘበነ ዶናልድ ትራምፕ ጥራይ ክፍትንዎ ምዃኖም ምክንያቱ ዶናልድ ትራምፕ ንሳቶም ጥቡቕ ዝምድና ከም ዘለዎ ይፈልጡ እዮም ንሳቶም ድማ ካብቲ ዝኾነ ይኹን ኔጎሲዬሽን ዝነበረ ናይ ኒል ዝምልከት ማለት ምስ ኢትዮጵያ ወፂኦም ኣለው ስለዚ ታውንኮ ዘላ
أبزح حج زبنا دونالد ترامب كيف حواز وخليهم بخل ما قدر ما أدفانتج لهم أبو داينا إسرائيل إيدي حوسوس لزلوا بأمريكا تبغى شم رخيبة مالو وتهدر ودقة في رغم له لذي أبزبنا دونالد ترامب نزي كنا تقيمهم calculated move كقبر خمسة خلو تردي ومال إثيوبيا زبكيهم زل دما نسيو زين جرز دما كم حجي نتدي جهرم ويل ومنيرو حجي دما تمليسو كم عين الدقاف دي خقبر لهم بويس قبل إثيوبيا كالي دي خقبر كل تفعل علينا جر كهوني إثيوبيا عندما بسن كزيا شرقهم كتربي دليوم كم زلوا بزون رأيوه أتيز نسمع زلوا أو يأتي دارجة خطب له تغليقة إذا جبتون بعفا كتب له جميرة سلزلة بسمعج عارسي ያለውን ሰምታችኋል አርሲሲ ትላንትና ገባህር አይል ማለት የቀይ ባህር አዋሳኝ ያለውን ሀገር ከቀይ ባህር ተጠቃሚ መሆን የለባትም የሚል ነገር ሲናገር ሰማው ይሄን ሰማን እሰይ ትክክል ነው እኛም ከኢሳይያስ የሰማነው ነገር እችኑ እኮ ነው ኢሳይያስን ባለፈው ብለው ነበር ከባህር ኃይል ተጠቃሚ ወይም ደግሞ የባህር ኃይል አዋሳኝ የቀይ ባህር አዋሳኝ ያለውን አካል የቀይ ባህር አዋሳኝ ያለውን አካል በቀይ ባህር ጉዳይ ላይ ማውራትም አይችልም ተጠቃሚ መሆንም አይችልም ብሎ ነበር ኢሳይያስ Yes absolutely هاي ذكر لك جبتي من البات نسو كم زي ورد الله يمسلكم إلى ماميم حقي أبز سمعوه البحر الأحمر The Red Sea belongs to the countries bordering the Red Sea, and the presence of any party other than coastal countries to the Red Sea is unacceptable. Turkey has been mediating between the two East African countries. Exactly. So Minister بديات وصاين أتوم يكون مرحنا يجبسي كل أتوم إلى ماميم زي نعاقة قداي نايكي بحري هابوس لدي تداوب أبتو قداي نايكي بحري زبل كتكار استي كونن exactly انتهي تحرق رخت بلا زلا كي بحرنا عخاز ملكات قداي كونن or من البات أجندا كالي سلا زلكا كم تنساتهم بأفهم زبل وزلو أجندا نايكي بحري كما أجندا أثاتيوم بوت هدروا عيني كن وزدينا كي بحركم بصحون خلينا زبل حلمتها جميرو مالو زي حلمتها زي حدش حلمي يكونن زي تفتنه يكونن زي تبهله يكونن كل نجار جيروم يوم everything under the sun أبتحتس حي كل نجار فتينهم يوم دم سبازياتهم أتسأجا من تايو أتقدم زفتنا سلزت أفينا تاريخ ناتهم دم ما زز حلفنا دم سوس سلز خدو حدش تاريخ كسر هيم زفتنهم واجد ما يخفلي نسبير ترازي ذاتهم زي فتنوا وحدش نجار يبلو من by the way منقص إثيوبيا بوت هدروا عيني بعلون زبل ويز بلكم زلوا برهان جولا أبكر نتبي أمسي لكم نيره وتهدروا حيلنا إثيوبيا أبزبنا داي درجز نبرة جزء كم زي بس حزلوا تي فيلد مارشالز بلو برهان جولا بعلو كزارة كلها بزمس يعني رافقلا بوينت أبجزء درجي سفع زخون وتهدروا عم خمسة نبرة من أبز حلفة كندي عمتات نتي درجات كبس حوا كم زشجار زنبرون حجنا أبو جزء أمي خدو خمسة لون تايز نقرأك أبجزء درجز نبرة حيلناتهم حيال نيرو أبزبنا هو حد نبرة حيلناتهم حيال نيرو they are still أبتنا يكرم حيلهم وانكو بس حكالون بقمت على إير تراز بعالهاجر سوراي نيرو كاب سورا من قستقيم سراوي تغيلو أبس المدرخ بستفل عليه علامة مسيومة تأكيبه مسيومة بينهم مسيومة أمريكا حزوم مسيومة قلع حزوم مسيومة بخلو ولا نقدروا يكالون زي إير ترا نتبي بحران مريتان كلاخل زخل عامل لواي أتعتقن بنتاي واقايتي زحرقا كامبر نتي حزب إيرترا واقا سلا زخفلو غزيه زخسرو كم عباله سلا زغونا دبوينا نحرق بر ساتم كو غبرو زخلو فلو يحيل سلا زلي يكون حجي زغونا بروباغندا يغبر له but that's not نالومي major event ناتي كغبر دلي زلهم نزي تملي سخريه حدش بروباغندا دما كسع كندي انصار إيرترا اورجنايز زغونا حسوت يغبر كم زنبر زي يسمعوا ሚኒስቴር የሶማሊያ ጉዳዮች አማካሪ ሆኑ አቡበከር ኢድሪስ የተባሉ ሰው ኤርትራ ከሶማሊያ ጋር ያላትን ግንኙነት ሪኮንሲደር ልታደርግና ምክንያቱም ብስጭቱ ስለገባች ከኢትዮጵያ ጋር እንዳይነ ስምምነት መፈረሟ ለኤርትራ የብሔራዊ ደህንነት አደጋ ነው የሚል ነገር አንስተዋል። ቀደም የተመሳሳይ ድምጽ ሰምተናል። የግብጽ ውጭ ጉዳይ ሚኒስትር ኢትዮጵያ ወደ ቀይ ባህር መምጣት የለባትም፣ ወደ ቀይ ባህር ከመጣች የግብጽ ብሔራዊ ደህንነት ስጋት ነው የሚሆነው ብለዋል። አሁንም በኤርትራ ውጭ ጉዳይ ሚኒስቴር የሶማሊያ ጉዳዮች አማካሪ አቡበከር ኢድሪስ ለቢቢሲ ሶማሊኛን ጠቅሶ ነው ሶማሊያን ጋርዲያን የዘገበው። ከሪሮሎም አስመራ አዲስ አበባ ምስ ሞቃዲሾ ዝፈረሙ ሰነድ ስምምዕነት ስጋት አሕዲሩለይ
انتاينا نرسمع زلنا تريوم اللهم زي بمولهم تم ميدياتاتنا إثيوبيا كبلوا صنحيهم ولا بإنجليش من رأيوا بإنجليش بتقرينيا يقطفون زي بروباغندا نا BBC زبلوا يسمعوا بزغا by Turkey in Ankara. Now, against what background this news come from Eritrea? What was the response of the Eritrean government itself? What is the response from Somalia? All this we will present it to you. Sovereign nation is entitled to engage in the possibility of severing diplomatic ties with Ali, the guardian of Somalia, saying, look at the head. هجي انتاينا نسمعنا عبز مسيلكم كلاتهم دايما دايلهم زقبروا حبريتايو كل سبد ما كم هارو لسلو زلو يدم زلو انتاي زبل BBC نت حبريتا أبقيسو انتايلو أكال ناي منيستر ودات وزاينا إيرترا زخوني عبد القادر زبحال سب إثيوبيا إيرترا بتي صوماليا مس إثيوبيا أب تركي أب أنقرة زفتصمت تسمع أزيا كم استوقعتن نتيجة لوازم دنا مس صوماليا كتبوت كوت دل كم زلان ريكونسيدر كتقبرون عقدي فاب كالك كيت دل كم زلان زدما إثيوبيا أنا بفدق بحرين ختمت لعل سكات ناشنال سيكوريتي سكات كم زسمعة إيرترا يقلص علو نزازر بازيا كل دبلوماتنا إثيوبيا وكل كل زبز حي بروباغندا زقبر أنت إيرترا تزاري بالله زيا زياد دايما دايلهم بعلم سفبر خويا نيرهم سلمتاي ابتنا انكرا خيدهم ايدهم سلازهبو وردت سلازقاطمهم انتي كغبروا ينفتينهم نيرترا كم سعروا these people كل زغبروا ابي بزمراحيهم مالتي كل زغبروا نيرترا نغدا علنا يلهم زغبروا برني اثيوبيا انتك مالنا يلهم زغبروا ونا يمسلنا مخنياتو بتعمي تاع بيرترا inferiority complex كم زلهم نفس متحد بيرترا كم زلهم اب دبلومات بعين دبلوماسي بعيني اكايداناتهم كريو كلهم مهنياتو ايرترا تزاربت اذا زتقصوا زلو سب ما نم سب زفلط سب يكون باي ذا واي ات بي بي سي انتايلس كسمعوا اتي حصوتنا تومن ات فبرخانا تومن بي بي سي بعلو اخشعوا ما بسمعوج ኤርትራ ኣብ ጉዳይ ሶማሌን ቀርን ኣፍሪካን ዝኾነ ዓብደልቃድር ኢድሪስ ብምጥቃስ ዘርግሖ ሓበሬታ ኣዘራራቢ ኮይኑ ቀኒ እዩ ቢቢሲ ንዓብደልቃድር ኢድሪስ ብምጥቃስ ኣብ ዘርግሖ ስፍሕ ዝበለ ጸብጻብ ኣብ መንጎ ኢትዮጵያን ሶማሌን ዝተበጽሐ ስምምዕነት ንኤርትራ ከም ዘሸቐለ ጠቒሱ እዩ ብፍላይ ኣብ ቱርኪ አንካራ ኣብ መንጎ ኢትዮጵያን ሶማሌን ዝተበጽሐ ስምምዕነት ስዒቡ ኣብ ኣስመራን ዝተበጽሐ ስምምዕነት ሓደሽደሽ ኣቢልዎ ዝብሉ ሓበሬታ ብሰፊሑ እንዳተሰራጨው ምቕናዮም ይግለጽ እዩ ኤርትራ ግብፅን ሶማሌን ኣብ ቀረባ ኣብ ኣስመራ ኣብ ሰለስቲኣው ጉዳይ ብፍላይ ድማ አንጻር ኢትዮጵያ ዘቕንዕ ስምምዕነት ከም ዝፈጸሙ ኣብ ዝነገረሉ እዋን ብሃንደበት መንግስቲ ኢትዮጵያ ምስ ሶማሊያ ኣብ ቱርኪ አንካራ ናብ ስምምዕነት ክመጹ ምስ ምኽኣሎም ተተሓይዙ እዩ ቢቢሲ ነዚ ጸብጻብ ዝክሰርሕ ዝኽኣለ ቢቢሲ ነቲ ኣማኻሪ ሚኒስትሪ ጉዳያት ወፃኢ ኤርትራ ኣብ ጉዳይ ሶማሌን ቀርን ኣፍሪካን ዝኾነ ዓብደልቃድር ኢድሪስ ብምጥቃስ ኣብ ዘርግሖ ተወሳኺ ሓበሬታ እውን ኢትዮጵያን ሶማሌን ዝበጽሕዎ ስምምዕነት ንኤርትራ ባሕሪ ዘርግሖ ሓንቲ ሓትት ነቲ ኣብ ጭቡጥ መረዳታት ዘይተንተርአሰ ሓበሬታ ይቅርታ ክብል እዩ ትማሊ ኣማስዩ ኣብ ዘርግሖ ሓበሬታ ዘመላኽተ እዚ ከምዚ ኢሉ ትሪእዎ ዘለኹም ቢቢሲ ኒውስ ዝበሃል ሓሶት ከም ተዛረበን በቲ ሓሶት ድማ ይቕረታ ከም ዝሓተተን ባት the damage is already been done እቲ ዕንወት ኦሬዲ ምስ ፈጸሙ ፕሮፓጋንዳ ቤላ ገይሮም ምስ ሰርሑሉ ይቕረታ ሓቲቶም ኖ ፕሮብለም ይቕረታ ክትብል ትኽእል ኢኻ ገይም ክትፃወት ትኽእል ኢኻ ክረዲብሊቲ ናትካ ግን ኣብ ምልክት ሕቶ ሜይንስትሪም ሚድያ ደይመደይሉ ሓሶት ምፍብራኽን ነቲ ሓሶት ድማ ምስ ተፈለጠ ኣጀንዳ ናቱ ምስ ሰርሐ ብጌጋ ካብ ጌጋ ምንጭታት ስለተበገሰ እዩ ብምባል ጌጋታቱ ክእርም ምፍታን መጀመሪኡ ይኮነን እዚ መወዳእቱ እውን ክኸውን ኣይኮነን ሓንቲ ነገር ክርድዎ ዘለኩም ኤርትራ ግዳይ ናይ ፕሮፓጋንዳዋ mainstream media ዝኾነት ሃገር ክብለ ከለና ዝተገሰ ይኮነን ኤርትራ ትቆዶ መንገዲ ኤርትራ ብዝቐልጠፈ ዲፕሎማሲ እቲ ናይ ሚድያ ፕሬዘንስ ናታውን ክሕይል ይግብኦ እዩ ኣብዚ እዋን እዚ የማነ ገብረ መስቀል መሊሱ ነይሩ ሚኒስትር ሓበሬታ ኣቶ የማነ ገብረ መስቀል መሊሱሉ ነይሩ እዚ ግን ዝያዳ ኤርትራ ብዙሕ ኣብ ሚድያ ክትሰርሕ ከም ዘለዋ ኢና ንርኢ ከምኡ ስለ ዝበሉ ዝቕየር የለን ገለገለ ሰብ ኣሎ እንታይ ሞዲ ሓሶት ንልማዶም እዩ ንሓኻ ይሓሶት ساتهم نعلم تناراتيف يغيروا له كالتيفا perception ناي سبب مغيار يغايل له سو كم زي صار حلهم دما يفلطيهم حقنتن حصوتنا يكونن مجمريا من زياده نتي ترخا نت ميديا من يعبلوا له تحت قوين زلولومي حصوت ايرترا دنتاي دغيره مثال شباب دعتي غاير ايرترا زغلو قدام واغان زخفلت ولا حنتو كوي قبرت دحيرهم كبعلهم كوي لميم زغوني جبتي رخبنان ايرترا مثال شباب تسرح كم زنبرت له قداغن 10 عام نتهاجر دكتها نخصقب غيروا እዩ ስለዚ ኩሉ ግዜ እቲ ሚድያ ዝገብሮ ነገር ኣቃሊልና ክንሪኦ ይብልና
ዓብይ ሓደጋ ዝፍጸም ዘሎ ብሰንኪት ሚድያ ምዃኑ ኩሉ ግዜ ክንገንዘብ ክንክእል ኣለና እቲ መንግስቲ ኣብዚ እዋን እዚ ዝገብሮ ዘሎ ኣክቲቭ ዝኾነ ግብረ መልሲ ናይ ብሓቂ ዘንዃነ የድሊ እዩ ጽኢልካ እዚኦም ሓሶት እንዳሎም ናይ ቀደም ሓሶት ድራማ ናቶም ይገለልካ ሸለል ትብሎ ኣይኮነን ኖ ሓሶት ምዃኑ ፌክ ምዃኑን የታልሉ ከም ዘለውን ብተደጋጋሚ ክትገልጾ ኣለካ ካብቲ ዝበሃል ዝነበረ ድማ ፕሬዚደንት ናይ ሶማልያ ናብ ኤርትራ ስለ ዝመፀ ድማ ዝበለፀ ግብረ መልሲ እቲ ዝበለፀ ለውጢ ድማ ኣብኡ ተራእዩ ማለት እዩ ስለዚ ቢቢሲ ኣብ ቅድሚ ዓለም ኣና ሓሳቡ ምዃኑ ተራ ሓሶት ድማ ኣይኮነን እዚ ተራ ሓሶት ኣይኮነን እዚ ዝተፈብረኸ ሓሶት እዩ ሽም ሓደ ሚኒስተር ካብ ኤርትራ ወሲዶም ድየለሽም ፊክሽን ፅንፅዋይ ገይሮም ኣብ ቢቢሲ ሶማልያ ኣውፅኦም እቲ ሶማልያ ዝግበር ዝነበረ ፖለቲካዊ ኣካይዳ ንምቕያር ብኡ መንፅር ድማ ኢትዮጵያ ዕውቲ ንክትገብር ንክትከውን እሞ ኤርትራ ድማ ፀዋዕታ ሽግር መሰናክል ፈጣሪትን ኣብ መንጎ ሶማሊ ኢትዮጵያ ዝተፈጠረ ሰላም ንምዝራግ ትጎይ ዘላ ኤርትራ ኩሉ ትገብሮ ኩሉ ግዜ ዝርገት ሰላም ዘይትደሊ ሃገር እያ ንዝብል ናይ ሓሶት ድራማናቶም ከስጠሎም ስለ ዝኽእል እዩ ራእይዎ እዚ ሃገራዊ ቲቪ እዩ የሚያሰን ሼክ መንግስት ይሄን ማድረጉ ኢትዮጵያ ወደ ቀይ ባህር እንድትወጣ ያደርጋታል ኢትዮጵያ ወደ ቀይ ባህር ከወጣች ደግሞ ለኤርትራ ግልጽ ብሔራዊ አደጋ ስለሆነ ከሶማሊያ ጋር ጭምር ያለን ግንኙነት ሪኮንሲደር እናደርጋለን ምናምን እንግዲህ አምባሳደር ማባረር ምናምን ያ ሁሉ ማህበሩም ሊፈርስ ነው ማለት ነው የኤርትራውና በዚህ ደረጃ የኢትዮጵያ ወደ ቀይ ባህር መምጣት ለምን ኤርትራውያንን እንደሚያስጨንቃቸው ሊገባኝ አይችልም እዚህም ላይ ጨምርበት ሌሎች ጉዳዮች በጣም በርካታ ጉዳዮች ይነሳሉ እንዳልከው ብዙ የስፔሲፊካሊ ከሶማሌላንድ ጋር ኤምኦዩ ከተፈራረምን በኋላ ጸረ ኢትዮጵያ የሆኑ እዚ ሀገራዊ ቴሌቪዥን ደሉ ኤርትራ ዝገበሎ ካይና ምርዝ there is one thing it is busy አክሰር ኮይኑ ማዓንናይ እንደይ ግዜ ውቲ ምሽቃዕ ናይ ሓሶትን ናይ ምትላለን ድራማታት ዝገብርዎ እንደይ ግዜ ቤራ ካሉ ዝጉዚ ንቁ ዲካፕለም ኣብዚ ዋን እዚ በኢትዮጵያ ዝመጽእ ዘሎ ደይመሊሉ ነቲ ህዝብን ነቲ ኤርትራ ንምጥላም ሕማቅ ናይ ኤርትራ ንምግባር ዝገብርዎ ታክቲክ ሰብ ክፈልጦ ይግባእ እዚ ሕጂ የቕረታ ይሓትሉን እዮም ሰብ ቢቢሲ ትምንጭ ንሳቶም ምንጭ ናይቲ ፕሮፓጋንዳ ናቶም ሓሶት እዩ ካብ ሓሶት ተመርኪሶም ዓቢ ፕሮግራም ገይሮም ኣለዉ ንህዝቢ ድማ ብዙሕ ሰብ ኣሰጋጊሮም ኣለዉ እቲ ምንጭ ናቶም ግን ሓሶት እዩ ብውሕዱ ሓደ 20 ዝኾን ቪድዮ ወፂኡ ኣሎ ብሰንኪ ካብዚ ሓሶት ሓበሬታ ዝተመገሰ ማለት እዩ ስለምንታይ ብዛዕባ ኤርትራ ሓደ ነገር ምስ ወፀ ብፍላይ እቲ ቢቢሲ ቅሩብ ሓውሲ ወይ አልጀዚራ ወይ ቢቢሲ ወይ ናይ ዓረብ ዜና ሓደ ብሽ የውፆ ደይመደይ ተባሂልካ ሽዑ ኩሉ ሰብ ካብ ወሲዱ ቢቢሲ ዝበሎ ኢኮኖሚስት ዝበሎ ገለመለ ዝበሎ ኢሉ ይገብርና ተንገብረልና ህዝብና ሓሶት ኩሉ ግዜ ክደጋገም ከሎ ብዝተፈላለየ መንገዲ ክሰርሑሉ ከለዉ ገይም ከም ዝፃወቱ ዘለዉ እዚ ገይም እዚ ድማ ንኤርትራ ሓደጋ ከውርደላ ዝኽእል ገይም ምዃኑ ከነስተውዕል ክንክእል ኣለና ህዝብና ድማ ክመሃሮ ኣለዎ እዚ ድማ ሓድሽ ነገር ኣይኮነን ሕጂ እንታይ ግበር መሲልኩም እዚኣ ኣወል ዝዛረባ ዘሎ ዘረባ ቅድሚ ሕጂ ምፅአ እያ ነይረ ስምዕዋ እዚ ነገራት እዚ ዕምቆት ዘለዎ ምስትዓል ዘድልዮ ነገር እዩ ስምዕዋ እንታይ ክብል እያ ኣብዚኣ ንእሽተይ ክሊፕ ናቱ زغلح فيلمي أمريكا انتبلنا أمريكا بمالليت وعق ترى يستواجهتنا خمس لكم يقولون 0-0 public opinion مكاب ليرترا سلا خبي يمثل منزدر بيقول له وق ورار مستقراي إيرتريان تروبس جينوسايد ريب شو نحنا نمقوت سراويتنا بلو على ومريتو يزلو نبل يقدفوا جينوسايد يبلو سراويتنا جينوسايد يفتسمن نبل يقدفوا سراويت إيرترا زريفهم سراويتنا يزرفنيو نبل يقدفوا عميسو سراويتنا يعمسنيو نبل يقدفوا زملس لالهم مسترسعو مسيلو ملا مسألمن حالفهم اتفتسيمنا زين استبهلو سور وقاقن اتزبلونا يكونن ابا ازان محبر سب علم كتنح زد الله قوقوي مسلي فيستيبال ربشهم بوليس هاريمهم اكاتيلهم ننحدحدهم تقاتيلهم حلاف الناس زي سمعوهم انسسا بدم نفس زمر حسب متببع اتزقرم نيرتراويان تراي زي كونن بوليس هاجرنا ماتهم سام مهرام كبصحو سور دفيتي قبرالهم
ዝኾኑ ኩባታ ወፊርካ ኣምባጋሮ ምትብባዕ እኹልናው ትምፅንፃንን ሓያል ትካላት ጸጥታን ዘለውን ምዕራባውያን ሃገራት ንኣዕናው ተግባር ምቁፅፃርን ምብርዓንን እናኸኣላን እናሃለወንን ዕሽሽ ምባል ኢድመን ብድሕሪት ከም ዘሎ ግሁድ እዩ እታ ምኽንያት ድማ ሓንቲ እያ ዜጋታተን ይኹን ንሃገራት ዓለም ግዕዘይ ስእሊ ኤርትራ ምቕራብ እዩ ግሎባል ፓብሊክ ኦፒንየን ምእካብ ኤርትራውያን ከምዚኦም ዝብል ስእሊ ምድላው ከምቲ ኣሜሪካ ሰምዐን ከለኻ እንታይ ዝብል ስእሊ ይቕጀለካ ውዕል ዲሞክራሲ ዩኤን ረድኤት ዲቪ ኣኽል ኣፍሪካ ክትብል እንከለኻ ኸ ዝመፀካ ስእሊ እንታይ ውግእ ጥሜት ጸሊም በቃ እዚ ብንድፊዩ ዝስራሓሉ ሓዙ እዚ ፊልም ብላድ ዳያመንድ ይብል ናይ ብሓቂ ኣወል ስዒድ ነዚኣ ኣስተውዒሉ ብዕምቆት ተዛሪብላ ክንደምንታይ ሰብ ተረዲእዋ ግን ካልኣይ ግዜ ዋላ ሳልሳይ ግዜ ዘቕርባ ዘለኹ ኣነ ኩሉ እቲ ኣብ ሚድያ ምዕራባዊ ዓለም ዝግበር ተጋጊዮም ቢቢሲ ዝገበሮ ዝሓሶት ኣንተ በዝበልክኹም ተጋጊዮም ኣይኮኑን ገይሮሞ ቼንጂንግ ፐርሰፕሽን ናይ ህዝቢ ኣተሓሳስባ ሓቅን ሓሶትን ኣገዳሲ ይኮነን ከመይ ጌርካ ነቲ ህዝቢ ኣብ ርእሲ እቲ ህዝቢ ብዛዕባ ኤርትራ ኩሉ ግዜ ፀረ ሰላም ፀረ ምርድዳእ ፀረ ኩነት ዳትስ ዋይ ሓሶት ምዃኑ እናፈለጡ ኩላቶም ተቐቢሎም ነታ ሓበሬታ ላል ከብልዋ ቀኒዮም ንሕና ድማ እንታይ ይስራሕና ሓሶት ናቶም እቲ ገይም ናቶም እምበር እቲ ዝገበሮ ዘይኮነስ እቲ ገይም ይክርዳእና ዘለዎ ዶንት ሄት ፕሌየርስ ይብሉ ተፃወቲ ይኮኑ ትፀገም እቲ ገይም ይትፀገም ስለዚ ኣክንዲ ነቶም እዚኦም ሰባት እዚ ስለምንታይ እዮም ብዛዕባ ኤርትራ ከምዚ ኢሎም ስለምንታይ እዮም ብዛዕባ ኤርትራ ዛረብ ኖ ንዓታቶም ኣይኮንካ ክትቃወም ዘለካ እቲ ገይም ዝገብርዎ ዘሎ እቲ ዕላማ ንምንታይ እዩ እቲ ዕላማ ይክርዳእካ ዘሎ ንሳቶም እንታይ ተዛሪቦም ኣገዳሲ ይኮነን እቲ ዕላማ እንተተረዲእካ ግን ንስኻ ኩሉ ግዜ ናነቕሕካ እናተዳለኻ ትኸይድ ማለት እዩ እዚኦም ሎሚ ገይሮም ኣለዉ ዝደጋገም ድማ እዩ ሓድሽ ኣይኮነን ነዚ ድማ እቲ መንእሰይ ናይ ኤርትራ ዝያዳ ከስተውዕለሉ ዝግባእ ኩሉ እቲ ዝገብርዎ ዘለዎ ድማ ነቲ ውሽጣዊ ፀገምናቶም ኣብ ውሽጦም ዘጋጥሞም ዘሎ ዕንወትን ውድቀትን ንዑ ንምሽፋን ንዑ ስዒርካ ንዑ ደምሲስካ ንምኻድ ወይ እውን ንዑ ክትዓብጥ ምፍታን እምበር ንኤርትራ ከረኻኽቡላ ስለ ዝደልዩ ይኮኑን እቲ ሕማቕ ናቶም ግን በቲ ሓደ እንተዓበስዎ በቲ ሓደ ይድመፅእ ንኣብነት ዝረይዋ ጆሃር መሓመድ ዝገብሮ ዘሎ እዚ ታይቶ የማይታወቅ አደጋ ውስጥ ነው ያለችው። የኢኮኖሚው ችግር፣ በየቦታው ያለው ጦርነት፣ የመንግስት መልበስበስ ሀገሪቷን ወደ ከፍተኛ አደጋ እያደረሰ ስላለ እያልኩ ያለው እያለን ያለነው we need to wake up ህዝባችንና ሀገራችን ወደማይመ ጆሃር ኣብ ኤሮፓ ኣብ ገለ ከተማ ናይ ኤሮፓ ዝገበረ ኣበይ ከም ዝነበረ ትፈለጥኩም ኣብዴት ኣቡና ቲንክ ሳምዌር ኢን ጀርመኒ ዝተገበረ ይመስለኒ ምስ ህዝቢ ተራኺቡ ኣክቲቭ ዝኾነ ፖለቲካ ኢንጌጅ ክገብር ጀሚሩ ኣሎ መፅሓፍ ናቱ ንኣቢ ብዙሕ ጉዱ ተውፅእ ከም ምዃና መጠን ናብ ህዝቢ ትዝርጋሕ ከም ዘላ ኣብቲ ኮር ቤዝ ናቱ ድማ ዝሃርመ ዘሎ ኦሮሞ እዩ ጆሃር መሓመድ ኦሮሞ እዩ ስለዚ ኣብቲ መንእሰይ ናይ ኦሮሞ ድማ ተቐባልነት ዘለዎ ሰብ እዩ ስለዚ ንኣቢ ኣሕመድ እታ እንቁ ተሪፋቶ ዘላ ቤዝ ኦሮሞያ ኣብ ኦሮሞ ድማ ተቐባልነት ኣይነበሮን ይፈልጥ እዩ ነቶም ቀደም ዝሰተርዎ ሰባት ንዓታቶም እናነፀለ በዓል ጆሃር መሓመድ በዓል ለማ መርገሳ ካልኦት እዮም ደጊፎም ኣምፂኦም ኣቦ ንዓታቶም ኩሎም ፋጎ ኣውፅዩ ነቲ ኦሮሞ ዝበሃል ተጠቒሙ ነተጋሩ ነቲ ኢሊት ናይ ትግራይ ኣጥፍዩ ኣብ ልዕሊ ህዝቢ ትግራይ ድማ ብዙሕ ገበናት ፈፂሙ ንኣምሓራ ድማ ይጭፍጭፍ ኣሎ ምስ ፋኖ ኣውግእ ኣሎ እታ እንኮ ቤዝ ክትኮነ ኢሉ ዝዓቑራ ዝነበረ ዝሓብኣ ዘሎ ኦሮሞያ ኣብቲ ኦሮሞ ኢሊት ድማ ይፀገም ዘጋጥሞ ዘሎ ሕጂ ናይ ጆሃር መሓመድ ድማ ብመንገዲ ኦሮሞ ጥራይ ዘይኮነስ ብመንገዲ ኢትዮጵያ ይድመፁ ዘሎ ስኻ ስለዚ እንታይ ማለት እዩ ናይ ኦሮሞ ጥራይ ፖለቲከኛ ዝነበረ ንኢትዮጵያ ንመድሓኒ ኢሉ ዝመፅእ ዘሎ እዚ ኻ እንታይ እዩ ኣብ መንጎ ፋኖን ኣብ መንጎን ዘሎ ልፍንቲ ንምቋም እውን ክሕግዝ ዝኽእል እዩ ተስዋይ ኣቢ ድማ ዓብ ብድሆ የጋጥሞ ዘሎ ነዚ ናይ ጆሃር መሓመድ ድማ ብሰፊሑ ክምልሰሉ እዩ ዝፍትን ዘሎ ኣቢ ኣሕመድ ዝኽተሎ ዘሎ ፖለቲካ ኣብቲ ውሽጢ እቲ ዓዲ ብዙሕ ፀገም ኣለዎ እዚ ብዛዕባ ኤርትራ ናይ ዓሰብ ጉዳይ ዶ ናይ ባፅዕ ጉዳይ ዶ ናይ ገለ ዶ ዝብልዎ ዘለዉ ኣብዚ እዋን እዚ ዓሰብ ስለ ዘድልዮ ወይ እውን ነቲ ቁጠባ ናይ ኢትዮጵያ ዓሰብ ስለ ዝኾነ ሽግሩ ይኮነን ታይዳ ክንደይ ግዜ ኢልናየና ደይ መደይልካ ኣጀንዳ ንምፍጣር እዩ እቲ ኣጀንዳ ምፍጣር ድማ ዝያዳ ዝሰርሓሉ ዘሎ ምናልባት ደኾን ኣሜሪካ መፂኣ ነቲ ናይ ቀደም ሬጂም ቼንጅ ትብል ዘላ ንዑ ክትገብር ክትብል ንዓይ ዕድል ትበኒ ትኸውን ነታ ስልጣነይ ንክቕፅል ዝብል እዩ ነዛ ስልጣን ንምሓዝ ቤተ መንግስቲ ናይ 10 ቢልዮን ያመሪቑ ዘሎ ኣብዪ ኣሕመድ ስለዚ ኣብታ ስልጣን ንኽፀንሕ ኩሉ ዝከኣለ ክገብር ምዃኑ ክትፈልጡ ኣለኩም ወላ ምስ ሸይጣን ክዓጥቕ እዩ ባይ ዘ ወይ ነቶም ፀረ ደቂ ሰባት ዝኾኑ በዓል ቢል ጌትስ ጆርጅ ሶሮስ ንዓታቶም ከም ዝሳለም ዘሎን ምስ ኩሉ ዓይነት ሳጥናኤል ክሰርሕ ድልው ምዃኑ ኢና ንሪኦ ዘለና ብተደጋጋሚ ንሪኦ ዘለና ኣብዪ ኣሕመድ
مس كل عينة حيلي إيرترا دما أكل نايتي صلاة سلزلوا نتوم صلاة دو كون دخوني تكابي بلا لوجن game is over أبزوان زي جبت لا counter تجبرنعو أمريكا كسحب تفتين إيرترا درو counter جرات الله بجبتي كم دما مسكالو حجرات مسبعل السعودية زلوا زمدنا ونبت بغي زلوا السعودية أنا قري فامسهم كتجبر تغليها جبت زبها الحيل جن very important in إيرترا سلمتاي إيرترا دا جبت حاجة سلزلنا يكون ترى نتنا معرباوي دبلوماسياوي شفان أم مقبار جبتي العلا سواس أكل وايخل إثيوبيا ايزوليت كتجبرات دل هاجر قدامي تجبس سلزخونت مس جبس زلنا شركنا جبس خا كابانا بزح سلزدليو اتبوتا نحنا زلنا صلوا وشطاو غداينا إثيوبيا صبو غيرون فلتو جبسي إيرترا زلوا حيل جبس صبو غيرون فلتو دنجيصو ما يكونوا زحجزونا زلوا زا غلغله سبالو زيردو إيرترا حيال زخونه دبلوماسياوي اوشت إثيوبيا نزلوا كنتات مغيار بحيل كم زلوا يفلطيو تمالت مالا كنا تግራይ يمم أنا بنت جل سبالو زيت واحد طلو زي اسمعوا هذا نبي حمل تنبركك أبي يخوض صحيو تسي حسب سحنت نحن رأسنا حسبه نبي حمد كندي سافورك ولا تازو على اللولو أو علم ولا تازو على اللولو لما جرسا أو على اللون كندي سافوركي كند منجستي إرترا ولا شعبان نبولو كقدف نبولو نيثيوبيا منجستي نتزني بلسقنا منجستي كندي منجستي إرترا ويدما كندي سافوركي ولا تازو على اللو يلا نبي حمد حيز خمي يروح يدو والله انتهي سلازن انتهي نيرو بجمرة لكم هذي ني جوهر محمد كحيدوه نقدوا عند رجعتشو كحيدوه لما ما قرص كحيدوه منامن زياتهم قالوا بحكي كحيدوه مخاك كحيدوه سأجمع يقول بزعبا مخاد انت خوينا قد ككل العلي بزعبا مخاد تلعنا كندي إسايا سخاد الذيو كندي منكسر ترى تخاد الذي بز منكسزي بنا يتبع ما تيه بريسبز بحالي يفلتن جن حنت نجرنا إرترا نجر نسات هذه يسود عفوم أنا يسون كن دمرت لنا خن كافلو عسابي زخون تحريزي حد هاجر مبارك التهاجر يكون عنين يسو لا سلامي بتعامل يتبع أزفوتوا يتبع حدنا تفوت زعمن حزب إرترا عين خدنينا نابل سي كلهم جارات حسوا ما يتبع جارات مرد دقهم مرد ولدهم زي سمعون هالو هجنتايو تزربا إرترا ديا تتأليما ولا إثيوبيا تتأليما بز مردا يدلي بزعجز بلوزلو بز بإرترا بتعمل كم تتألم بأبي بزعج زين الزربينا أبي ني إرترا ويونتي مرحنتنا إرترا أي تألمون هيكونن من يقول زيادة كسيب كابتزم دنيا خاخ تبدل لك شعبي أي كسيب كرمكم بزعج زي كده ناقرون يوم زفتون زيهم شعبي أي كسيب له متى كسيب له نشعبيا قبل تشح جميرو كساب تلتشن عسرت شومنتن تخخ بالوزن برا سرعات من يبال هو حاتي بال سلامتاي مجبر يا خوينو ابدي سابا كوفيل دليتنا جبره إيرترا بعصو ام بخبان بقران بقلن بتنصلون بزح شجر كم تركب زي جبره سينيرو نزح حيل زي ابز تحت الدرجه ودقت كم زخيت كجبره زخيل حيل انتاي نيرو ابي حمد زبل زبحال لوط مسمسه نتلوتي قلطيفهم شعبي قلبتي كونن قلطيفهم يم كابيتالايز جيروما نبي أحمد نقول سيخا أمبس يخا جقنا يخا سخا سخان كتم حضرنا يخا نتزوبانا يلوم مالك عبتها بكونها تعزوما وفوف مزبلوان سلما بقى أنا نيشي سلزخون كسمارت سلزخون كنزوم شعبيا دا نويح جيروم يعني عم كعم خليه قليل لي حسيبه بقى قليلو نسج أمسيلو نحسب كنا وسند على فقر لنا ندو قليل نابل كيقش شال لغيد بالنيرو شعبيا قد وجوخ عسبا يكون ولا عسب قال لما لك توسط خلي خايلو مخونيهم تحطها كنتاي نير تجي كمي جيركا نزي إليت ناي تجراي كابولوتيكاو صوتا فوري توصو معناته تا صوتا كجمر كلا بتشرحها جميرات تشرحها تبل جيم اوفر هو حد جيم اوفر ما ليت هو جيم اوفر تبع هلا جميرات بس العلامه ابيتا يقبر يكون هو حد كابولوتيكاو صوتا ما لا ينيرو so they know their goal نزل علامه زين مهرام نبي اوف كتب لك كلا لك ابد ما كم تسجنتير مخان ابقل يمس هو حتى مبرك يخو سوري دليتكم قبروا شعبيه ولا بحالو قراك قد فيك قبل زخين نو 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 نزه هو حد بحال سور ما كاب سور كبنقاس تخيل على سلازم له نعبي نابتو كنا كساب زعتو نسو يرمي تم هو حد كا سمارت سلازي يكونوا نعبي حرايلو بقى دليت كبر لهم ادي سابا كوفي لهم نعو بعلوادين بقالك علي وي يقول نيرم اي قبر وان سون بعلم سل ابت بوليتيكال صوتا زيرو سلازخونو كيناتكو وجي مريصو ساتهم كا زيرو سلازخونو يكونن اجين
بتخكلኛ ስእሊ ክንወስድ ዘለና እቲ ገይ እንታይ ነይሩ ኣሜሪካ ነዚ ናይ ኣብ ሓይሊ ስለ ዝርእይዎ ዝነበሩ እዚ ሓይሊ እዚ ብቐሊሉ ክእለ ዝኽእል ኣይኮነን ግን ብሓንቲ ቅላዕ ክልተ ነገር ዘይንገብር ኢሎም እንታይ እታ ቅላዕ ግን ጌታቸው በዓል ነጊርና እዩ እንታይ ትብል ነይራ ብቲ ናይ ሰራዊት ናይ ትግራይ ተጠቂምካ ነቲ ሰሜን እዚ ናይ ኢትዮጵያ ኣፍሪስካ ተዓፅዋር ወሲድካ ሚሳይላት ወሲድካ ንኤርትራ ዘሎ መንግስትን ኣብ ኣዲስ ኣበባ ዘሎ ክልቲኡ በንቁርካ ትሕልሚ ናቶም ያይ ዝከኣል መሲልዎ እታ ዝሓሰብዋ ክልተ ሰለስተ ግዜ ፈቲኖማ ሰለስተ ግዜ ኣይሰራሕትሎም እቲ ዝሓዝዎ ሰራዊት ድማ ፈሓብትን ኢሉ ናብ ሓሩጭ ተቀይሩ እዚ ትግራይ ዘሎ ኤሊ ድማ ሎሚ ኣብታ ጉዳይ ናይ መቐለ ክባላዕ ጀሚሩ ኣሎ ስለዚ መን ይጠሊሙ መን ይተጠሊሙ መን ይተጠቂሙ መን ከሲሩ ኩነታት ኢትዮጵያ ወታደራዊ ዝሓየለ ወታደራት ናታ ፈሓብትን ኣትይዎ ወታደራዊ ኣፅዋር ናታ ተበታቲኑ ሓድሽ ሰራዊት ክትሃንፅ ኣለዋ ቆጠባ ተጎዲዩ ሻዕብያ እንታይ ወሪድዎ ሻዕብያ ነቲ ኩሉ ኩነታት ተጠቂምሉ በንጻሩ ድማ ብዙሕ ኣፅዋር ከሲብሉ እቲ ኩነታት ናይ ኢትዮጵያ ቡኮ ኩሉ ፈሊጥዎ ወታደራዊ ኣቕማናታ ኩሉ ርይዎ ቡኮናታ ኩሉ ኣፅኒዕዎ እዚ ሻዕብያ ከስባን ልዕሊ ከስባን ይኸማ ኣዝዩ ተጠቂምሉ እቲ ኩነታት ዝብልዎ ዘለዎ ይኮነ ልክዕ እቲ ዘድልዮ ምስ ሓረመ ድማ ኣብይ ኣሕመድ ጌም ኦቨር ኢልዎ እዚ እጂ ምስ ኣብ ዘሎ ኩነታት ናብ ውግእ ክወስድዎ ይደልዩን እዮም ግን ቤላ ገይሮም መዝሚዞም ኣለዉ እታ ኩነታት ሻዕብያ ድማ ዘዋፅኦም ኩነታት ርዮም ቀልጢፎም ምስ ዓለም ድማ ክጓዩ ተራዮም ስለዚ ኣገይ እቲ ዝብሎ ዘሎ ዘይኮነ ብግምት ኣልዩ ሻዕብያ ቤላ ገይሩ ነቲ ኩነታት መዝሚዝዎ ንሱ እሳቶም ዝብልዎ ግን ኩሉ ግዜ ኢግኖር ክንገብሮ ክንክእል ኣለና ብኮ ንምፍጣር ዝጥቀምሉ ታክቲክ ዳ እምበር ኣብ ኩንነት ዝጭበጥ ነገር ስለ ዘለዎ ኣይኮነ እዚኣ ኩሉ ግዜ ከነስተውዕለላ ስለ ዘለና እየ ዘምፃ ዘለዉ ክልተ ነገራት ክንርኢና ምናልባት ብፅቡቅ እውን ክንውድእ ስለ ዘለና ናብ ኤርትራ ገፅና ኣብዛን ክትዛዘም መዓልታት ኣየር ይፍዋ ዘሎ 2024 ዝተጀመሩ ይጅመሩ መደብ ተገይሩሎም ዘሎ 5 ሜጋ ፕሮጀክት ንመነባብሮ ህዝቢ ዝቕይሩ ኣብ ህንፀት ዘለው ዓበይቲ ተሳቀርቲ ፕሮጀክት ክንርኢና እዞም ፕሮጀክት ፅርግያን ቢንቶን ጥራይ ዘይኮኑ ኣብ ኩሉ ቁጠባን ማሕበራዊ ኣገልግሎትን ክሳብ ዞባዊ ፅልዋታት ከምኡውን ፖለቲካዊ ምርግጋእን ኣበርክቶ ዘለዎም እዮም እዞም ሜጋ ፕሮጀክት ኣብ መወደታ ሓደ ካብቶም ኣዝዮም ዘገርሙ ታሪክ ዓወት ኣፍሪካ ክኾኑ ዝኽእሉ መሰረት ኣንፂፎም ይርከቡ ንሎሚ ናትና ቲቪ ን5 ሜጋ ፕሮጀክት ኣዝዮም ዓበይትን ኣብ መስርሕ ህንፀት ዝርከቡ ሓደስቲ መመንጨዊ ሓይሊ ፀሓይ ውፅሓትን ንቐንዲ ከተማታት ኤርትራ ዘራኸቡ ዓበይቲ ስራሓት ፅርግያን ከምኡውን ኤርትራ ንዓመታት ክትቃልሶም ዝፀንሐት ሕፅረት ቀረብ ማይ ዝፈትሕን ኣብ መጀመርያ ምፋር ዓመተ 2020 ኮይኑ ብፀሓይ ውፅሓት ዝሰርሕ መመንጨዊ ዓመታዊ ንፀዓት ዝወፅእ ባጀት ድኸርከበ ተሰነይ ኣብ ምህናፅ ሓድሽ ሃገር ንሓረስቶት ስሉጥ ዓብ ኣስተዋፅኦ ሚልዮናት ዶላር ዘመንጭ ክህነፅ እዩ ምዕባይ ኣህጉራዊ መዕፈነ ዘመናዊ ብዝኾነ ዞባዊ ኤቨንሽን ማእከል ዝያዳ ሰሓቢ ንምግባር ዝዓለመ እዩ ኣብዚ ሕጂ እዋን ዘይማዕበለ ኣህጉራዊ መንገዲ ኣየር ቱሪዝም ምድንፋዕ እዚ ፕሮጀክት ምስ ተወድአ ዓመታዊ ክሳብ 2 ሚልዮን ዝበፅሑ ገያሾ ክእንግድን ኣብዚ እዋን ካብ ዘለዎ ዓቕሚ ተወሳኺ 500,000 ዝግመት ሓድሽ ናይ ቢዝነስ ዕድላት ክኸፍት እዩ ዕድላት ንግድን ዕብየት ቱሪዝምን ከምኡውን ምውሳኽ ተራፊቕ ኣየር ካርጎ ኣብ ቁጠባ ብሓፈሻ 1.5 ሚታዊት ካብ ጠቕላላ ሃገራዊ እቶት ኣብ ዝተናውሐ ጉዕዞ ቱሪዝምን ንግድን ዕብየት ካልእ ትፅቢት ይግበረሎም እዞም ፕሮጀክት እዚኣቶም ንሓድሽ መድረኽ ምትእስሳርን ዕብየትን ዘላቕነትን መሰረት ዘንበሩ ፕሮጀክት እዮም ኤርትራ ብቐፃሊ ናይ ልምዓት ዓቕማ እናዓበየ ይመፅእ ዘሎ ኮይኑ ሜጋ ፕሮጀክት ኣብ ዝመፅእ ዓመታት ከመይ ገይሮም ሃገር ይቕይርዋ ምርኣይ ቅልጡፍን መሳጥን ክኸውን እዩ ዝኸበርኩም ተዓዘብቲ ናትና ቲቪ እዛ ቪድዮ እዚኣ ኣብ ዝተፈላለየ ኩነታት ሰሚዕኩም ኣለኹም መስለኒ ኣብ ናትና ቲቪ ትብል ወፅያ ነይራ ሓቅነት ኣለዎ የብሉን ኣይፈልጥን እየ ምክንያቱ ሓቅነት ተዘልዎ ብመንገዲ ኤርቲቪ ክወፅእ ምኻለ ስለዚ ኣብ መንግስቲ ኤርትራ ብወቅዕ ስለ ዘየውፅኦ ሙሉእ ብሙሉእ ክኸውን ዝኽእል ክንብላይ ንኽእልና ግን ፅቡቅ ተስፋ ስለዝኾነ ፅቡቅ ነገርካ ስለዝኾነ ሸር ክንገብሮ መሪፅና ግን ብሓፈሻ ከምዚ ዓይነት ዓበይቲ ፕሮጀክታት ብመንገዲ ኤርትራ ክወፁ ተኽኢሎም ጥራይና ዝያዳ መንግስቲ ኤርትራ ኦፊሻል ባዕሉ ክነግር ዘለዎ እንታይ ዓይነት ፕሮጀክትስ ኣለዎ እንታይ ዓይነት ፕሮጀክታት ኣብ 2025 ክግበሩ እዮም ኢሉ እቲ መንግስቲ ባዕሉ ኣብቲ ናቱ ከውፅእ ዘሎ እምበር ኣብ ተራ ቻነላት ዝወፅእ ሓበሬታ ፅቡቅ ዜና ስለዝኾነ ሰናይ ዜና ወላ ምንዮት እውን ስለዝኾነ ደስ ኢሉኒ እዚ ኣይሆፕ ሓቂ ክኸውን ምክንያቱ ናይ ስፍሕ ዝበለ ፕሮጀክታት ክግበር ምዃኑ እዮም ዝነግሩ ዘለዎ በት ስቲል ሙሉእ ብሙሉእ ክግበር እዩ ኢልና ክንዛረበሉ ንኽእል ኣይኮነን ብፍላይ ናይቲ ኤርፖርት ዝብልዎ ዘሎ ናይቲ ፅርግያታት ዝብልዎ ዘሎ ኩሉ ተደለይቲ ፕሮጀክት እዮም ናይ ፀዓት ዝብልዎ ዘሎ ኩሉ ተደለይቲ ነገራት እዩ ግን ስቲል ሙሉእ ብሙሉእ ክኸውን ኢልካ ትዛረበሉ ትኽእል ኣይኮነን ካልይቲ ድማ ኣብ ሰሎ ሚድያ ሕልፍ ክብል ከለኹ ዝረኣኹ ቪድዮ ኣላ እስከ ስምዑ ኣብዚኣ ክወፅእ ኣይፍቀኒ ከምኡውን ኣብ ኤርትራ ልዕሊ 5,000 ናቕፋ ሒዝካ እንድሕርዳ ተረኺብካ ትእሰር ከምዚኢታ ዝብል ዘረባታት ኣብዚ ማሕበራዊ ሚድያታት ይቃላሕ ኣሎ ስለምንታይ እዩ ከምዚ ኮይኑ ንዝብል ሕቶ ክትምልስ ግድን እዩ ስለምንታይ እዩ ማለት ኣኽንዲ ስለምንታይ ናቕፋ ካብ ኤርትራስ
ኣብ ኣሜሪካ ካብ ካናዳ $10,000 ሒዝካ ክትወፅእ ፍቀደካይ ብካሽ ማለት እዩ ካብ ኤርትራ ግን ብካሽ ካብ 1000 ናቕፋ ንላዕሊ ተዘይኮይኑ ካብኡ ሒዝካ ክትወፅእ ኣይፍቀድ እዩ ሃገራት ነናተን ሕጊ ኣለወን ኤርትራ ከዓ እናታ ሕጊ ኣለዋ ስለምንታይ ኣኹም ጌራቱ ስለምንታይ እዩ ኣብ ባንክታት ተዘይኮይኑ ኣብ ገዛ ድዩ ወይ ኣብ ዝተፈላለየ ብብዝሒ ገንዘብ ምቕማጥ ዘይፍቀድ ንዚ ነገራት እዚ ቅድሚ በቲ ነገራት ኣልዒልካ ኖ ኣይፍቀድኒ ገለልካ ኣኽንዲ ምምራር ስለምንታይ ከም ዝኾይኑ ኢልካ ምሕታት እውን ፅቡቅ ኣብዚ ውልቀ ሰባት ኣልዒለ ክጠቅስ ኣይደልን እየ ስለምንታይ እዚ ገዛ እዚ ገዛ ኤርትራውያን ገዛ ጭውነትን ገዛ ክቡራትን ስለ ዝኾነ ማለት እዩ እቲ ገንዘብ ለ5,000 ኣቢሮ ካብ ባንክታት ወፃኢ ትካላት ይኹኑ ውልቀ ሰባት ብዝሒ ጥረ ገንዘብ ሒዞም ዝርከቡ ብሕጊ ተሓተቲ እዮም ካብዚ ዝተጠቕሰ 1,000 ናቕፋ ንላዕሊ ሒዙ ዝተረኸበ ጋያሻይ ገንዘቡ ክህገር ምዃኑ ዘነፀረ ባንኪ ኤርትራ እቲ ገንዘብ ለ5,000 ምስ ዝኸውን ሕጂ ኣብዚ ብፅሑፍ እንታይ ትርኢ ኣለኹም እዋይ ዘይሓልፈሉ ህዝቢ ዝብል ማለት እዩ እዋይ ዘይሓልፈሉ ህዝቢ ከምኡውን ዘረባታት ነይርዎ ግን ንስኻትኩም ክቡራት ስለ ዝኾንኩም ሓደ ሓውና ማለት እዩ ኣብ ዝቐረባ ግዜ መፂ ዘብከ ሕጂ እንታይ ኣብዚኣ ኮነ ኢላ ተስራሕ ነይራ ተስራሕ ነይራ ሓደ ኮነ ተሰሪሕላ መጀመርያ ምፅእ ምስ በሉ ንሕና ደይፈለጥናዮም ብገለና ብክሻታት ዝኸውን ብር ሒዞም መፅእ ትረዲጋ ነዚ ናቕፋናትና ብ250 ብ2 ብር ምግዛእ ጀሚሮ ሕጂ 100 ነይራትካ 200 እዮም ዝቡኻ ዘሎ መጀመርያ ይተረዳእና እንታይ ተረኺቡ ደኣ ክንዲ ናቕፋ ከቢራ ገሊልና ትወስዱ ምስ በዝሐ ክነሓትት ጀሚርና أنا بقدر نجري كان يري عرفتي نيرمنيو الكروس أنت نبي توزدو لهم حبيت حتى ما تيوم نقادهم أكلهم أمزخد جي بس زرد أقعد أم جل السلام قانون جل زرد أكا أي حبوا خانم تزقات أمي نقول خير أنت هاي ما سليتنا بعل أقسم حبيت هوتيلات أو حبيت سبست أنا حتى ما تنا لوز قبول نادي ردي كم نتانا أفا بغل تبر أسمع جمرة بغل تبر بدي أعرف كلتنا عم تنزل تسمع نيرم جذب قريحهم سأبير مش هات إلا من الوقت الذي قبلك على الخطوط نقفات تجارة فينا تجارة شو فرحنا بذيك العالم حجي ده يكون حصلنا وإذا عندنا بك من السلولين تايز قبر زلوا نايتب بوليس تري لين كدان بوليس تخدني كلاز بهالين وتهدز بهلا يصير إني خابي أتي بك فرحنا فيه ونتنا حكي فرحنا بك نبل عناس ناس فحشي بونا يرد أكاتزبسي منفص هاديم إذا أتخيل هذا وايد أنا أنت تأني جزء قبر زلوا حيز قبر زلوا من كتبزي رديك روحي وظيفة بلمو سمينتا شيء طغى سمينتا شيء أمك فانتين كاب إيرترا قال لنا قرش ميتا ما يكون أنا أعرف حاجة من نقول أنا قدامي تحسب الحج إذا كلنا نقفز وصول سابي قرب مهل ويل زو أتعملتي عباية زلا كجرمكم مالت تزانتان وحلا عندي أبصلو ميديا كدكم سمعوها بحفشاقن بعد راح يزوم سلوز خدو أفتك زيتك سنبدا كاي خلقون قنا نقنا سنبدن actually بعد راح أمودا تنتايو ورقاتيو سمينتو حزمتيو بليكوت حزمتيو زينغو حزمتيو طاف حزمتيو برق ورقات كحسكم حيزن تحرقيدو I have no problem with that نالبات قمت لابلو عندو إرتراكم عاد بر ورقات حيزا خلاهم كو أبتك زي نقفاس تغيروا له بزح معاد بر كويس لنا بانكتاتنا إرترا تأكيبو أمريكا إثيوبيا موساد زابيتو زقرب نقفا حيزون كده مهم نقفا كو برينت قبره تغلقه الكرنس برينت قبره منقص إرترا تساقم يبلو ورقاتي باتيرا أدين في الديك داكم زلو ورقاتي إذا بمنقص درجة ورقات كوكب وانت ليرم بنتعرو بقمتعرو نبرت حيزون الكامس يوم نت ورقات رايز من تلوان تلو تساقم يمهنياتو ورقاتي بونك ورقاتي من دوزلو ስለዚህ ክትحرر تخوين كساون ክትحرر ማለት እዩ ንብረት ኣምጪኦም ሓንቲ ከይገዙ ይኸዱን ነይሮም ተለ ንግና have no problem ትዝምድና ካብ ሞዳ ተጠው ስለዝበለ ናቕፋ ዝኣከበ ስሒንዋ ጥራይ ክኸውን ዝኽእል እጂ እንታይ ክገብሩ ይኽእሉ እቶም ነጋዶ ኣነ ግምት ዘለኒ ማለት እዩ ናይ ወፃኢ ሸርፊ ክጣታቱ ይኽእሉ ቀዲኹምሎም ዶላር ብኤክስቼንጅ ሬት እቲ መንግስቲ ኤርትራ ዘይደልዮ ነገራት ወይ ገለ ነገራት ክኣቱ ተኾይኑ ናቕፋኻ ክትረክብ ስለዘይትኽእል ነቲ ናቕፋ ኣብ ፀሊም ዕዳጋ እናሸጥካ دولار كتقبلوا تخل نتو دولار وسي كذا ما نقدر نتقبلوا تخل بحفشة أزي تجيم كون تخل بحفشة جن أنا كرد عنه تخل بعد إيران أي حنت هجر كاب حق وسعين ده وسي كايو
መንግስቲ ኤርትራ እንታይ ክገብር ይኽእል እዩ እቲ ወረቐት ፕሪንት ክገብሮ ይኽእል እዩ I mean money is a game you know ወረቐት እዩ ገንዘብ ኣብ መወዳእታ ስለምንታይ ሃገራት ባጤራ ሒዝካ ክትወፅእ ዘይደልያ ምክንያቱ ንስኻ ንእሽተይ ሰብ ስለ ዝኾንካ ኩሉ ሰብ ከምኡ እንተገይሩ ነቲ ቁጠባ ስለ ዝፀልዎ ዳይ እምበር መንግስቲ ደረጃ ኣድማ ገይሩ ወረቐትካ ክስሕቦ እንተኽኢሉ ኣነ ፀገም ኣይመሃለዎን እየ ባህለ ንብረትካ ጥራይ ወረቐት ሒዙ መፅኡ ኣነ እንታይ ፈሪሀ ነይረ ነቕፋ ፕሪንት ገይሮም መፅኦም ንብረትካ ክጉሕጉሕዎ ከሎ እቲ ዝኸፈ እዩ እቲ ዝኸፈ ዝበሃል ነቲ ገንዘብካ ፕሪንት ገይሩ መፅኡ ወይ ኣባላሽ መፅኡ ንብረትካ ብሙሉ ወረቐት ኣረኪብካ ንብረትካ ጓሕጉሑ ዝኸይድ እምበር ንብረት ሒዙ መፅኡ ወረቐትካ ሒዙ እንተኸይዱ ወረቐት ዳማ መንግስቲ ኤርትራ ኮ ናቕፋ ቀይርዎ ኣብ ገለ ፖይንት ክቋፀሮ ተዘይኪሉ እኮ መንግስቲ ወረቐት ክቀይሮ ይኽእል እዩ ክቡር እዩ ዋጋ ኣለዎ ግን ኤኒዌይ እቲ ገይማት ኣብ ኤርትራ ዝግበር እንታይ ምዃኑ ንምፍላጥ ጥራይ እዚያ ዘረባ ምፅያ እያ ኣነ ክሪኦ ከለኹ ንመንግስቲ ዝኣክል ወረቐት ኣኪቡ ዝኸይድ ንናቕፋ ኣኪብካ ስለ ዝኸድካ ፀገም ትፈጥረሉ ማለት ኣይኮነን ከምኡ ዝሓዝቡ ሰባት ከየሉ ምክንያቱ ቅድሚ ሕጂ ናቕፋ ምስ ቀየሩ ክንደይ ሰብ ክንደይ ወረቐት ሒዛ ወረቐታ ጉሒፋ እያ ስለዚ ባጤራ ብመወዳእታ ወረቐት እዩ ከምፕለይ እንድሕሪ ከምኡ ደርቲ ጌም ክፃወቱልካ ጀሚሮም ባጤራ ክትቅይሮ ትኽእል ኢኻ ኣትሊስት እቲ 100 ተቐይሮ ወይ 50 ክልተ ባጤራ ጥራይ ተቐይርካ እቲ ወረቐት ብኡ ወፂኡ ዘሎ ዲስኳሊፋይድ ክኸውን ይኽእል እዩ ስለዚ ባጤራ መንግስቲ ብዙሕ ጌም እዩ ዘሎ ኣብ ባጤራ እቶም ተጋሩ ከም ወረቐት ዝወሰዱ እንታይ ኣጋጢሞም ክኸውን ኣይዶኖ ግን ስቲል ባጤራ ተዘይቀይሩ ክፃወቱልካ ይኽእሉ እዮም ባጤራ ክሳብ ዘይቀይርካ ወይ እውን ነቲ ፖሊሲ ናትካ ኣብ ውሽጢ ክፃወቱሉ ይኽእሉ እዮም ግን ኣብ መወዳእታ ከምዚ ዝብሎ ዘሎ እንተቐፂሎም እቲ ዝኸስር ነቲ ባጤራ ዝሓዘ ጥራይ እዩ ምናልባት ከምኡ ዝሓስብ ሰብ እንተሎ እውን ጥንቃቐ ንክገብር ጥራይ ዝብላነ በቲ ኮይኑ በቲ ብዛዕባ ፖሊሲ ናይ ሞኔታሪ ፖሊሲ ኣካል ግዜ ክንሪኦ ኢና እታ ቪድዮ ግን ብዙሕ ነገራት ተተሓሳስብ ስለ ዝረኣኹያ ናይ ሎማ ርእሲ ኣብ ዝኹዴ ላይክ ምግባር ሰፖርት ምግባር ደገፍኩም ኣይተቋርፁ ናትኩም ሪቶ ናትኩም ሓሳብ ድማ ኣብ ኮሜንት ሴክሽን ክትገትፉ ኢኹም ንሶሎ ሚድያ ድማ ነቲ ሓበሬታ ዝቐረበ የመስግኖ